إذاعة إرنا الدولية صوت أريتري مستقل. راديو إيرنا ناصا دمص إرتراويان على زينا. ኣብ ጀርመን ከተማ ቪክተርስባኽ ሓደ ኤርትራዊ ዓለታዊ መጥቃዕቲ ከም ዝተፈጸሞ ማዕከናት ዜና ሃገር ሓቢረን። እቲ ወዲ 26 ዓመት ኤርትራዊ ብሶኒ 22 ሓምለ ብሰንኪ ሕብሪ ቆርበቱ ብዝበጽሖ ናይ ዓሌት መጥቃዕቲ ብሰለስተ ጥያይቲ ከም ዝተወግአ ተሓቢሩ። ነቲ ዓሌታዊ መጥቃዕቲ ዝፈጸመ ጀርመናዊ ካብ መኪና ጥያይቲ ብምትኳስዩ ነቲ ኤርትራዊ ቕሲልዎ። እቲ ወዲ 55 ዓመት ዝኾነ ጀርመናዊ ነቲ ዓሌታዊ መጥቃዕቲ ድሕሪ ምፍጻሙ ብነፍሲ ቅትለት ህይወቱ ከም ዘሕለፈ ፖሊስ ሃገር ኣረጋጊጹ። ኣብ ጀርመን ከተማ ድረስደን ኣብ ወርሒ ጥሪ 2015 ኻልድ ኢድሪስ ዝተባሃለ ኤርትራዊ መንእሰይ ብተመሳሳሊ ዓሌታዊ መጥቃዕቲ ከም ዝተቐትለ ኣይርሳዕን። ኣብ ሃገራት ኤውሮጳ ኣብ ልዕሊ ወጻእተኛታት ሕሉፍ ጽልኢ ዘለዎም የማናውያን ጉጅለታት ጸጸኒሖም ተመሳሳሊ መጥቃዕትታት ከም ዘካይዱ ይፍለጥ። ኣብ እስራኤል ደቡባዊ ቴል አቪቭ ከባቢ ሪሾን ለጽዮን ቅድሚ 4 ዓመታት ጾታዊ ዓመፅ ፈጺምኩም ተባሂሎም ዝተኸሰሱ 4 ኤርትራውያን ካብ 6 ክሳብ 17 ዓመታት ክእሰሩ ዞባዊ ቤት ፍርዲ ብ21 ሓምለ ኣብ ዝወዓሉ መጋባእያ ወሲኑ። እቶም ሰለስተ ብጾታዊ ዓመፅ ገበነኛታት ኮይኖም ክርከቡ እንከለዉ ትራብዓይ ድማ ብምትሕብባሪ ፍርዲ ተዋሂብዎ። እቲ ዓመፅ ክፍጸም እንከሎ ሰብ ከይመጽእ ኣብ ሓለዋ ዝተዋፈረ ተዓዛቢ ናይ ዝነበረ ሓምሻይ ጉዳይ እውን ኣብ ምጽራይ ከም ዘሎ ነቲ ሓበሬታ ዘቃልሐ ማዕከን ዜና ሃረት ጠቒሱ። ኣብ ክሊ ዕድመ መጀመርያ ዕስራታት ዝነበሩ እቶም ኤርትራውያን ኣብ ከባቢ መንበሪ ገዛውቶም ኣብ ዝርከብ ለይታዊ ትልሂት ነታ ድሮ መስተ ዝነበራ ጓል 30 ዓመት ዝኾነት መንእሰይ ናብ ተወሳኺ መስተ ድሕሪ ምዕዳም እናጋፍዑ ብዘይድሌታ ጾታዊ ርክብ ክትፍጽም ከም ዘገደድዋ እቲ ክሲ የመልክት። እታ ግዳይ ጾታዊ ዓመፅ ኮይና ዝተባህለት መንእሰይ ካብ ሕዳር 2018 ናትሒዛ ዘላቶ ኣድራሻ ክፍለጥ ከም ዘይተኻእለ ኣኽባር ሕጊ ሃገር ሓቢሩ። ንጋምቢያ 21 ዓመታት ዝመርሐ ፕሬዚደንት ነበር የሕያ ጃሜህ ብቕትለት 30 ስደተኛታት ተኸሲሱ። እቲ ፕሬዚደንት ነበር ኣብ ስልጣን ኣብ ዝነበረሉ ኣብ 2005 ካብ ጋና፣ ናይጀርያ፣ ሰኔጋልን ቶጎን ናብቲ ሃገር ዝኣተዉ ስደተኛታት ብፖሊስ ድሕሪ ምትሓዞም ኣንጻረይ ውዲት ንምእላም ዝኣተው እዮም ብዝብል ክቕተሉ ምእዛዝዩ ተኸሲሱ። እንተኾነቶም 30 ሰባት ነዊሕ ጉዕዞ ስደት ብምቕጻል ናብ ሃገራት ኤውሮጳ ንምብጻሕ ሕልሚ ዝነበሮም ተራ ስደተኛታት ዳ እምበር ዝኾነ ካልእ ዕላማ ከም ዘይነበሮም ክካየድ ዝጸንሐ ምርመራታት ኣመልኪቱ። ሓደ ካብ ላዕለዎት ኣባላት ሰለያቲ ፕሬዚደንት ነበር ብሰሉስ 23 ሓምለ ንኮሚሽን ሓቂ ሃገር ኣብ ዝሃቦ ናይ ቃል ምስክርነት እቶም 30 ስደተኛታት ብቐጥታዊ ትእዛዝ ፕሬዚደንት ነበር የሕያ ጃሜህ ብዝሃቦም ትእዛዝ ብጅምላ ከም ዝተረሸኑ ኣረጋጊጹ። ቅድሚኡን ክልተ ኣባላት ሰለያ ኣብ ዝሃቦ ናይ ቃል ምስክርነት ሓደ ካብ ነቐፍቲ መንግስቲ ጋምቢያ ዝነበረ ህቡብ ጋዜጠኛ ብቐጥታዊ ትእዛዝቲ ፕሬዚደንት ነበር ባዕላቶም ከም ዝቐተልዎም ኣቃሊዖም። ሓደ ካብ ዕሉላት መልእኽቲ ሃገራት ኣፍሪቃ ዝነበረ የሕያ ጃሜህ ብዘይካቲ ስልጣን ንምብሓት ደረት ዘይብሉ ብልሽውና ምፍጸሙ ብዝተፈላለየ ገበናት ምፍጸሙ እውን ክኽሰስ ጸኒሑ እዩ። እቲ ፕሬዚደንት ነበር ምስ HIV ኤድስ ንዝነበሩ ሰባት ናይ ምሕዋይ ተውህቦለን እናበለውን ብስነ ኣእምሮ ህዝቢ ሃገር ይጻወት ምንባር እዩ ዝውቀስ። የሕያ ጃሜህ ኣብ 2016 ኣብ ዝተኻየደ ምርጫ ብካልእ ተወዳዳሪ ድሕሪ ምስዓሩ ስልጣን ምርካብ ሓንጊዱ እኳ እንተነበረ ብሰንኪ ዞባውን ኣህጉራውን ጸቕጢ ካብ ሃገሩ ሃዲሙ ኣብ ኢኳቶርያል ጊኒ ተዓቒቡ ይርከብ። ኣብ ኣፍሪቃ ዝነውሕ ዓመታት ኣብ ስልጣን ዝርከብ ንኢኳቶርያል ጊኒ ን40 ዓመታት ዝመርሕ ዘሎ ፕሬዚደንት ቴዎዶር ኦቢያንግ ንጉየማ ባሳንጎ ናይ ቀረባ ዓርኪ ፕሬዚደንት ጋምቢያ ነበር የሕያ ጃሜህ እዩ። ፕሬዚደንት ሱዳን ነበር ሐሰን አልበሽር ካብ ስልጣን ድሕሪ ምዕላው ኣብ ኣፍሪቃ ንዝነውሐ ዓመታት ኣብ ስልጣን ካብ ዝርከቡ መራሕቲ ሃገራት ፕሬዚደንት ኢሳያስ ኣብ መበል 5 ደረጃ ሒዙሎ። ዜና ኣብዚ ይፍጸም። إذاعة إرنا الدولية صوت أريتري مستقل. راديو إيرنا ناصا دمص إرتراويان